راديو إيرنا راديو إيرنا كاب كتما باريس محلالف بإرتورن غازيت إنياتا زدالو نتسا راديو سلام بمنقدي ساتلايت حتصير معبلن انترنتن تكتاتلونا كبرا سمعتي كاب كتما باريس محلالف فنونا بزينا كفلميو مكتالكم بخبر نعدم مس سراويت إثيوبيا استمساسل سراويت إرترا ناب تግራይ ረድኤት كياتو يعقد كم زلو CNN أقاليحو سودان قرمي كل تعامتات أبستخايده هزباو نعبي هيوتهم نسأنو فتحي كرقبوت سوع سلفي أبستخايدلو كل تمنسيات تقتلهم سراويت منقستات يوغندان كونغون أب زوبا كيفو ناي كونغون نزنك أساق سعوطغات بحبار كتقعيهم راديو إيرنا أرستا زينا كتكتاتلو تسانيكم زرزر يسعب مس سراويت إثيوبيا استمساسل سراويت إرترا ناب تግራይ ህጹጽ ረድኤት ከይባጻሕ ይዓግድ ከም ዘሎ CNN ኣቃሊሑ እቲ ሓደ ካብ ዓበይቲ መደበራት ቴሌቪዥን ዓለም ዝኾነ CNN ኣብ 21 ሚያዝያ ኣብ ትግራይ ከተማ ኣኽሱምን ከባቢኣን ብምብጻሕ ኣብ ዘካየዶ ጸብጻብ ሰራዊት ኤርትራ ካብ ትግራይ ክወጽእ ምዃኑ ካብ ዝንገረሉ ንድሓር ጥራይ ሰላማውያን ሰባት ይቐትልን ይቁስልን ደቂ ኣንስትዮ ይዕምጽ ከምኡ ድማ ካልእ ግፍዕታት ይፍጽምን ከም ዘሎ ገሊጹ እቲ ብጋዜጠኛ ንዕማ አልባጌር ዝቐረበ ጸብጻብ ብሰንከቲ ሰራዊት ኤርትራ ከልኪልዎ ዘሎ ህጹጽ ሓገዛት ህጻናት ሰኣን ማእዛዊ መግብታት ሕሙማትን ግዳያት ኩናትን ድማ ሰኣን ሕክምና ይሳቀዩ ምህላዎም ኣብ ኣኽሱም ንዝርከብ ሆስፒታል ብምውካስ ኣረጋጊጹ ሰራዊት ኤርትራ ካብ ትግራይ ክወጽእ ምስ ፕረዚደንት ኢሳያስ ኣብ ስምዕ ከም ዝበጽሑ ቀዳማይ ሚኒስተር ኢትዮጵያ ኣብይ ኣሕመድ እኳ እንተገለጸ በንጻር እዚ እቲ ሰራዊት ህላዊኡ የጣጥሕ ከም ዘሎ ክጥቀስ ጸኒሑ እዩ ኡጋንዳ ኣብ ጎኒ ሰራዊት ዴሞክራሲያዊት ሪፐብሊክ ኮንጎ ብምስላፍ ኣብ ምብራቕ ሃገር ሰሜን ኪቡ ንዝንቀሳቐሱ ዕጡቓት ንምጥቃዕ ሰራዊታ ክትልኽ ምዃና መንግስቲ ኮንጎ ኣፍሊጡ ላዕለዎት ወተሃደራውያን ኣዘዝቲ ዩጋንዳ ናይ ሓባር መእዘዚ ነቑጣ ንምቋም ኣብ ዞባ ኪቡ ናብ ዝርከብ ቤኒ ዝተባህለ ከባቢ ከም ዝበጽሑ ዝሓበረ መንግስቲ ኮንጎ ኣንጻር እቶም እስላማውያን ጥሩፋት እዮም ዝበሎም ዕጡቓት ዝተዋህደ መጥቃዕቲ ክጅምሩ ምዃኖም ገሊጹ መንግስቲ ዩጋንዳ ብዛዕባ እቲ መንግስቲ ኮንጎ ብ12 ግንቦት ዝተዋህበ መግለጺ ዝኾነ ሪቶ ኣይሃበን ኣብቲ ምስ ዩጋንዳ ዝዋሰን ዞባታት ሰሜን ኪቡን ኢቱርን ወተሃደራዊ ምምሕዳር ኣውጁ ዝርከብ መንግስቲ ዴሞክራሲያዊት ሪፐብሊክ ኮንጎ ነቶም ብኪዳን ዴሞክራስያን ሓይልታት ዝፍለጡ ዕጡቓት ተቓምቲ ካብ 2019 ኣትሒዞም ኣማይት ሰላማውያን ሰባት ከም ዝቐተሉ እዩ ዝኸሶም ደማዊ ኩናት ሓድሕድ ዴሞክራሲያዊት ሪፐብሊክ ኮንጎ ኣብ 2003 ኣብቂዑ ክሳብ ዝበሃል ብሰንኪ ምትሕጋዝ ዝምስ ሓድሕድ ተቓምቲ ኡጋንዳን ኮንጎን ጸላእት እየን ነይረን መበቆሉ ካብ ዩጋንዳ ዝብሃል ኪዳን ዴሞክራስያውን ሓይልታት ዝተባህለ ዕጡቕ ሓይሊ ኣብ ሰሜናዊ ኪቡ ምንቅስቓስ ካብ ጅምር ክልቲአን ሃገራት ንምድምሳሱ ብሓባር ናይ ምስራሕ ድሌት ከም ዘለዎን ዘፍለጣ ኣሜሪካ ነቲ ዕጡቕ ሓይሊ ምስ እስላማውያን ሽበራውያን ጉጅለታት ምትእሳር ከም ዘለዎ ድሕሪ ምግላጻ እዩ ሰራዊት ዩጋንዳ ዶብ ሰጊሩ ምስ ሰራዊት ኮንጎ ብሓባር ዘካይዶ መጥቃዕታት ነቲ ድሮውን ተኣፋፊ ዝኾነ ዞባ ዓበይቲ ቀላያት ናብ ሓድሽ ናይ ቅልውላው መድረኽ ከሰጋግሮ ከም ዝኽእል ተንተንቲ ፖለቲካ ተኸባቢ የጠንቅቑ ኣብ ሱዳን ቅድሚ 2 ዓመታት ኣብ ዝተኻየደ ህዝባዊ ናዕቢ ህይወቶም ንሰኣኑ ፍትሒ ክረኽቡ ጽውዕ ሰላማዊ ሰልፊ ተኻይዱ ኣብቲ ብ12 ግንቦት ኣብ ከተማ ካርቱም ዝተኻየደ ሰላማዊ ሰልፊ ንምብታኑ ሓይልታት ጸጥታ መንግስቲ ብዝኸፈትዎ ተኽሲ 2 መንእስያት ከም ዝተቐትሉ ተሓቢሩ ቀዳማይ ሚኒስተር ሱዳን ዓብደላ ሐምዶክ በቲ ፍጻሜ ኣዝዩ ከም ሰንበደ ብምግላጽ ሓይልታት ጸጥታ መንግስቲ ሰልፈኛታት ንምብታን ጥያይቲ ምትኳሶም ገበንዩ ክብል ኮኒኑ ሰራዊት መንግስቲ ወገኑ ብዛዕባቲ ኣብ ሰልፈኛታት በጽሕ ዘሎ ሞትን መቑሰልትን ምጽራይ የካይደሉ ከም ዘሎ ኣፍሊጡ ኣማይት ዝኾኑ ዜጋታት ሱዳን ካብ 11 ግንቦት ምሸታት ሒዞም ኣብ ቀጽርቲ ቅድሚ 2 ዓመታት ህዝባዊ ናዕቢ ዝተወላዕሉ ኣብ ካርቱም ዝርከብ ወተሃደራዊ ማእከል ብምትእኻብዮም ነቲ ሰላማዊ ሰልፊ ኣካይዶም ዜና ወዲእና ኣለና ናብ ዕላል ምስ ንጉስ ዓርከይ ከሰጋግረኩም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ዕላል ምስ ንጉስ ዓርከይ ዝሓለፈ ሰሙን ስነ ስርዓት ቀብሪ ሓደ በዓል ስልጣን መንግስቲ ኤርትራ ተፈጺሙ ነይሩ ቤተሰብ መዋቲ ፎቶውቱን ብጾቱን ድማ ሓዘኖም ገሊጾም መኸተምታ ጉዕዞና ሞቲሞ
ብዙሓት ዜጋታት ንምዋቲ ናብታ ሓመድ ዝለብሰላ ጉድጓድ ኣፋንዮሞ ንጉሰ በዚ ፍጻሜ እተሓጐሰ ይዝመስል ካብቲ ቐብሪ እንታይ ከም ዝተገንዘበ ከካፍለኒ ተረበጸ ከይትዕወት ነበርከስ ስቕልካ ኣብ ገዛኻ ተኸርሚኻ ሕሊፍካ ሚልዮን ኣብ ከምዚ ኩነታት እኮ ክትዕሽ ይብልካን ስምዒታትካ ብዘይገድስ ሓደ ሕላፊ ክመውት ከሎሲ ክትቀብር እዩ ዘለካ ናይ ብሓቂ ከም ዝሞተ ንመረጋገፂ ሓለፍቲ ዳ ሓለፍቲ ምዃኖም ፍሉጥ እንድዩ ላብፅም መፅንዓልካ እንዳዲ ዝብለካ ዘለዎ መሲልካ ኣብሲ ምስ ክንደይ ሃገራውያን ኢኻ ትራኸብና ዳርጋ ዓሻ ይትኾን ክንደይ ሰበ ስልጣን እዮም ክሳተፉ ፕሮሞሽን ገለ ተኾይኑሲ ርኦም እንዘይፈልጡ ከመይ ገይሮም ክህቡ ሶሻል ላይፍካ ኸመይ እዩ እኮ እዮም ዝርዩ ድሓን ዕቤትሲ ብንጥፈት ኣይትመጽእን እያ ብምንታይ ዳ ትመጽእ ብቕጥፈት ካብ በልካስ ሕራይ እምበር ትቐብርዎም እንደ ኣለኹምን እታወዲ ብድዒ ዘረባ ባግድፍ ናይ ተሰዋ ቦታ ክወርስ ዝውቕ በዓል ስልጣን የለን ሕጂ እውን ካብ በልካስ ንሱ ኻብክደ ንሕና ኣለና ዝብሉ ኣብ ቅድሚት ውጥም ክብሉ ርኢኻ ትኸውን ንጉስ ዓርቂካ ጆኻ ነሳቶም እናደየቡ ገለ ዝገደፍዎ ቦታ ይትስእንን ትኸውን ስልጣን ናብ ሓድሽ ወለዶ ምርካብ ደኣ ግድን ዘለኮ እዩ እሞ እቶም ሓደስቲ ኢና ትብሉ ወለዶ ትስዓተ ኣርጉ እንድዮም ሞማት ኣብየምኹም ዘለዉ ዞም ወለዶ ብሞት እንደይ ትለግጽ ሚልዮን ኣይግና ዝነበረ ቐብሪ ኪነግረትካ ይትኤልኒ ምዕሩግ ዝኾነ ገባብ ርኢኸሞ ሙሉእ ህይወትካ እንተተበጃኻሲ ብኸምዚ ገባብ ኢኻ ትቕበር ማለት እዩ ሕጂ ንስኻ ብኸምኡ ገባብ ክትቅበር ኢኻ ትመነ ዘለኻ እንታይ ሰብ እንታይ ኸስቕልካ ነቲ ዘረባ ናብ ዘይተደለየ ኣንፈት ብሎ ዘለኻ ኣነ ዝብለካ ዘለኹ ንኣብነት እዚ ሰብዚ ነቲ ዝጀምሮ ታሪክ ገዲፉ ከምዞም መንጻር መንግስትና ዝኾን ነይሩ እንተዝኸውን ብኸምዚ ገባብ ተቐብረ እዚኣስ ከመልሰለይ ብኸምዚ ገባብሲ ኣይምተቐብረን እሞ እንታይ ዳ ደሊኻ ግና ምቕባሩ ይምተረፎን እቲ ስነ ስርዓት ቀብሪ እኳ ንዑ ይኮነን ነቶም ክትቅበሩ ትዳለዉ ዘለኹም መተሓራረፊ እዩ ንምዉታት ይቕበርዎም ክበሃል ኣይሰማዕካ እንዲኻ ኣገባብ ቀብረኻ ዘተሓሳስበካ እንተኾንካ ድሮ ሞትካ ኢኻ ዘለኻ ታሪኽካ ኸ ምስ ሕጂ ነታ ዝጀመራ ታሪኽ ይፈጺምዋ ታሪኹ ቃልሲ ንሓርነት እንተነይሩ ካብ ኣግሊሱ እዩ ንኢሳያስ ኣፈወርቂ ዝበሃል መራሒ እሙን ኮንካ ምግልጋል ተኾይኑ ግና ምስኻ ሰማማዐ ዋላ እውን ሰብኣይ ዓድና ተጸሊሉ ብጾቱን ዝዘረፍናን ክኣስር ምስ ጀመረ እዚ ሰብ እዚ ምእዙዝነቱ ቐጺሉ ተቐላሳይ ከይኮነ ሓሊፍዎ ተቐለስቲ ጸኒሖም ናብ ምእዙዛት ተቐይሩለዉ ተቐለስቲ ኮይኖም ዝቐጽሉኻ ውሕዳት ኣይኮኑን ነዚኣቶም ግና ታሪኾም ገዲፎም ኢኻ ትብሎም ሓቀይ ኣባ ጌርካ ክትቅበር ምኽኣል ንርእሲ እዩ
حدا عبي تسقاي مليون كنا يوم عدا يكبروني لهم تلابيم زموتو حنساكا هاجر كامس وتصاب بوغير كا مدفع كده انتي كبالي ሕጁን ገና ብዛዕባ ሬሳኻ ትዛረብ ዘለኻ ካብ ግቡእ ናብራ ጠፊእካ ከም ዘለኻ ትዝክር ዶ ነና ግቡእ ናብራ ትብል ዘለኻ ምብላዕ ምስታይ ኣብ ጥዕሚ ድቀስዲ ነሱ ማለት ኣይኮነን እዚ ዝበልከየ ግና እቲ ሕጂ ስኢንካ ዘለኻ እሞ ብዛዕባኡ ጥራይ ክትሓስብ ጌርካ ዘሎ መሰረታዊ ጠለብ እዩ ኪንዮ ዝኸድካ ትርጉም ዘለዎ ህይወት ከተሰማቕር ምኽኣል ሕልናኻ ከየግዛእካ ብሓርነትን ብምክኣልን መንባር ክትሓልም ምኽኣልን መምጥጣርን ዝኣመሰሉ ስምዒታት ምጠቐስኩልካ أي مليون ودعوا خنيتات كاترسع مغان كاكوي وزوجع كازلو إرتراو عجز حرملو وانا يكونن كمي قلنا إنا نزم بأنا دكاسي إنهم زلو تتابعتنا نمكتو من أغنى حسب زلنا قلنا زننا نغسلو وان مغان باي ترسع ما نجاق مليون إذا تمني زلقا كسانت كمت نوع يكون انتريفو حجز بلن نقصه كم قلة عدنجي سيا قدي حجغ انطايت رغيبو نوين قدي يتكتاتو لني حزلقا حزب أورمنا محيرين تلحلو وميو بقليل زقيهم كايم يسلني لتعقرقر ترايديو زتار عرفك ذلو يسي طلبت هزبن تتفتسيمو زرك أبرو حيو ترايكا إنت هزبك كويو نويان تسأليوه إتم أورمو كم تفلتم ناتم هاقرك في اليوم زلي أما حرقا بكا ناتم تقراو تم تسأليما نويانا مس قلبتو نحن حلم كم زواقو دا فلتقيو نحن لا منتقدسنا زعقر قرونا يتول نمبر مريتنا ملسنا بسلم نبر انت قبطانك كبري كمي قركا خنابني تيبي اتي خناودي انت عايزو لك ازنور كغا كرا رسينا يا وجه بزوغني قنا ميلين كتفولت أزلك موت أكسسني تاريخ يسرحيو لغتو ليتسنح كان موت تاريخ سرحي لي لك أنا زولكوا مر علمي غاب على ما كانت تسنعك كابز علم تفانو غلقا تاريخ كاب بتسبقوا يذكري زولكو تاريخ صريحو زحلف سب قدن حدو كناد ويكا أغو كاسي مالتي نيرو وزغنكنا اتمو تايكسس نيز والكايو امنت كامن تايزمت امسلكا موت مو قاس دعمو أبعلنا زيلي بكا
بعصير تنوري نو ምናልባት ደኾን ንርእሱ ደው ክብል ስለ ዘይክእል ማለተይ ነቲ ወቐሳታት ክምልሶ ስለ ዘይክእል ኸውን منتلا هون كنا فلت كتحتت زموت دعمو أخيلو كملس زي كيلي ولا أنت قبلني زي على أكل بالعلم ما كنا ندعمو انتبه ከምዚ ኣሲርካ ከምዘይ ዛረብ ዝገበርከ ኣካል ተመሊስካ ክትከሶ ከለኻ ዶ የምሰልስል ما زلت لا أغمي جري معرم قتال كسرع كمي مالت كيسك حجزي من قسنا نقل سبات كأيد ومزلسي كمرشان غير كاتوز دو مالدي እዞም ተዳዊኖም ዘለዉ ሰባት ውሑዳት ስለ ዘይኮኑ ገለ ሰባት ሞይትወሎም መንግሥትኻ ቀቲልዎም ጥራይ ዘይኮነስ ብሞቶም እውን ኣላጊጽ እዩ ጥራይ ትከታትላ ከምቲ ዝበልካዮ ቁልጡፍ ምርሻን ዘይኮነ ኮይኑ እምበር ነፍሲ ወከፍ ክነብሩላ ዘለዎም መሓልቲ እናቐተለ ድምፆም ከም ዘየስምዑ ገይሩ ብዘይተኣደነ ጠቐነታት ይድብድቦም ኣሎ ما عدا بالو لا نخلتنا يقتلنا يزلو زي تبل مش إرترا عباي بيت محبوسي عاتبل أبا قرنا ديرو يقتلنا له الكامو تزرب كعفركا ሕልምታትና ቀቲሉ ትርጉም ህይወት ክትፈኣልና እንተኽኢሉ ቀቲሉና ክበሃል እዩ ንኽንመውት ወይ ክንነበር ግና ባዕላትና ኢና ወስን ትመስለኒ እዚ መንግስቲ እዚ ክጽይቕ ስለ ዝኸኣለ ጥራይ ወና ንህይወትና ጌርና ክንሪኦ ይብልናን ኣብ ጉዳይ ሞትን ህይወትን ክትበጽሕ ከለኻ እኳ እዩ ትኻልእ ማእዝን ህይወት ዝረኣየካ ምናልባት ነዚ ሞተ ሰብ ዘይንኸሰሉ ካልእ ምኽንያት እውን ይህሎ ኸውን مويتاي كسيسنيو نوريو قولناكا زي بعد الغاية مسمعت أبزي لها حنسا بقبر المقبار ترقمي ولن تبل ساني حكاما قسنا قتالي تبل ما تعزكو سينا لك ኣብ ሞት ምስ በጽሐ ንምዋትቕ ተሓምዮ ሸውሃት ስእነሉ ምኽንያት ሲ ከም ዝመስለኒ ገለ ነገር ስለ ዝበርሃልካ እዩ وتي تتصبغ طراي سلا تذكرني تتصبغ طراي ክትዝክረሉ ኢኻ ትፍትን ሕራይ ምናልባት ስለ ትድንግጸሉ ኢኻ ትኸውን ኣውራ ግና ብዛዕባ ህይወት ንረሳ ስለ ትሓስብ እዩ ዝመስለኒ ለከ ኩሉ ከንቱ እዩ ከምዚ ኢልና ኢና ክንሓልፍ ትብል ናብቲ ፖለቲካ ሃብቲ ድኽነት ዝና ወዘተ ትርጉም ዘይፈጥረልካ ኩነት ኢኻ ትሓልፍ ዘለኻ ንኹሉ ገዲፍካዮ ናብ ዘይህላወ ኢኻ ትሰግር መንባር ተቋረጽ تاريخ كاقنا نباريو ታሪኽ እውን ሒዝካዮ ትኸይድ ጉዳይ ኣይኮነን ታሪኽ ንብሎ ዘለና ንዓና መዘናግዒ ወይ እውን መምሃሪ ዋላ እውን መዐሸዊ ክኸውን ዝኽእል ሕሉፍ ፍጻሜ እዩ ምናልባት ዝያዳ ዝሕዝን ጉዳይ ብድሕሪ እንታይ ክበሃል እናበልካ ክትነብር ጥራይ ነዚ ዘለካ ህይወት ከየስተማቐርካ ምሕላፍ እዩ ህይወት ክትነብራ ከለኻ ጥራይ ኢኻ ህይወት ትበሃል أنت بهوات كلنا بركتي الكنا بجاز كختم وسدنا ولا قلغ نشر ما كوجا أبتقى أنت كيف دلوقتي فلت لك حكيك أنا